ሰላም ንዓኹም ይኹን ክቡራት ተኸታተልትና፣ ናብ ዝርዝራዊ መደብ ስፖርትና እንኳዕ ብደሓን መጻእኩም። ሎሚ ዓበይቲ ዛዕባታት ከነተኩር ኢና። Like a test, I better not text or I'll come off desperate. But if I lay down and I play dead and I stay dead, maybe you'll get sick of being the monster out of my head, under my bed. Think you're something out of my nightmares, standing right there. But if I lay down and I play dead and I stay ኣርሰናል ንመንእሰይ ተጻዋታይ ከተፈርም ተሰማሚዓ። ጋንታ መድፈኛታት ኣርሰናል ነቲ ወዲ 16 ዓመት ተጻዋታይ ሚድፊልደር ሻምሮክ ሮቨርስ ቪክቶር ኦዚንቩናን ንምምጻእ ስምምዕ ከም ዝኸተመት ተገሊጹ። እዚ ተስፋ ዘለዎ መንእሰይ ኣብ ሊግ ኣየርላንድ ንዓባይ ጋንታ ሻምሮክ ሮቨርስን ክጻወት ድሕሪ ምጽናሕ እዩ ናብ ሰሜን ለንደን ገጹ ከምርሕ ተዳልዩ ዘሎ። እቲ ወዲ 16 ዓመት ተጻዋታይ ንኣርሰናል ናይ ቅድመ ውዕል ክፈርም እንከሎ፣ ዕድሚኡ 18 ዓመት ምስ መለአ ከኣ ብምሉእነት ናብታ ጋንታ ክጽንበር እዩ። እቲ ምስግጋር ዝተኸፍለ መጠን ገንዘብን ኣብ ታሪኽ ኣየርላንድ ክብረ ወሰን ዝኾነ ክኸውን ከም ዝኽእል ተገሊጹ ኣሎ። መድፈኛታት ነቲ ተጻዋታይ ናይ ጥዕና ምርመራ ገይሮም ዝዛዝሙ እንተኾኑ፣ ኣብ መጀመርታ ናይዚ ሰሙን ውዕል ከም ዝፈጸሙ ጸብጻብ ዘ ኣትለቲክ ኣመልኪቱ። If I lay down and I play dead and I stay ዶርትመንድ ካብ ቸልሲ ክልተ ተጻወትቲ ክትገዝእ እያ። ናይ ቡንደስሊጋ ክለብ ቦሩስያ ዶርትመንድ ንካርኒ ቹክሜካን ኣሮን ኣንሰሚሎን ካብ ቸልሲ ንምምጻእ ቀሪባ ከም ዘላ ተገሊጹ። ካርኒ ቹክሜካ ናብ ቦሩስያ ዶርትመንድ ብቐዋሚ ምስግጋር ክጽንበር ምዃኑ ተሓቢሩ። እቲ ወዲ 20 ዓመት ኣሮን ኣንሰልሚኖ ከኣ ናይ ምግዛእ ኣማራጺ ዘይብሉ ናይ ነዊሕ ግዜ ውዕል ብልቓሕ ናብ ዶርትመንድ ከም ዝጽንበር ተፈሊጡ ኣሎ። እቲ ምስግጋር ዋላ እኳ ብወግዒ እንተዘይተዛዘመ፣ እቶም ተጻወትቲ ናብ ጀርመን ንኽጓዓዙ ፍቓድ ከም ዝተዋህቦም ተገሊጹ። ተጻዋታይ ማእከል ሜዳ ካርኒ ቹኩሜካ ዝሓለፈ ዓመት ውድድር ኣብ ቦሩስያ ዶርትመንድ ብልቓሕ ከም ዘሕለፈ ዝዝከር እዩ። እዚ ጸብጻብ እዚ እውን ካብ ዘ ኣትለቲክ ዝተወሰደ እዩ። If I lay down and I play dead and I stay ኔይማር መጉዳእቲ ከም ዘጋጠሞ ተገሊጹ። ብራዚላዊ ተጻዋታይ መስመር ኣጥቃዒ ሳንቶስ ኔይማር ኣብ ልምምድ ናይ ጭዋዳ መጉዳእቲ ከም ዘጋጠሞ ተሓቢሩ። ኣሰልጣኒ ካርሎ ኣንቸሎቲ ንኔይማር ንዝቕጽሉ ጸወታታትን ሃገራዊት ጋንታ ብራዚል ክጽውዖ ሓሲቡ ምንባሩ ዝፍለጥ እዩ። ይኹን እምበር ኔይማር ካብቲ መጠነኛ መጉዳእቲ እንተዘይሓውዩ ኣሰልጣኒ ካርሎ ኣንቸሎቲ ጻውዒት ከይገብረሉ ከም ዝኽእል መራኸቢ ብዙሃን ብራዚል ጸብጺበን። If I lay down and I play dead and I stay ምስግጋር ቦኒፌስ ናብ ኤሲ ሚላን ስለምንታይ ተቋረጸ? ኤሲ ሚላን ነቲ ናይ ባየር ሌቨርኩሰን ኣጥቃዒ ቪክቶር ቦኒፌስን ንምምጻእ ስምምዕ ከም ዝገበረት ዝፍለጥ እዩ። እቲ ተጻዋታይ ነቲ ምስግጋር ንምዝዛም ናብ ኢጣልያ ኣምሪሑ ናይ ጥዕና ምርመራ እውን ኣካይዱ ነይሩ። ይኹን እምበር ተደጋጋሚ ናይ ጥዕና ምርመራ ተገይሩሉ ነቲ ምርመራ ክሓልፎ ከም ዘይከኣለ ተገሊጹ። እቲ ናይ ጥዕና ምርመራ ናይ የማናይ ብርኩ 100 ሚእታዊት ድልዱል ከም ዘይኮነ ምግላጹ ናብቲ ክለብ ቀረባ ዝኾኑ ምንጭታት ሓቢሮም። በዚ ከኣ ኤሲ ሚላን ነቲ መስርሕ ምስግጋር ደው ከም ዘበለቶም፣ እቲ ተጻዋታይ ድማ ናብ ጀርመን ከም ዝተመለሰ ተፈሊጡ ኣሎ። ንዩናይትድ ናብቲ ዝግባእ ቦታ ንምምላስ ኩሉ ሰብ ሃንቀው ይብል ኣሎ። ማቲዊስ ኩንያ። ኣጥቃዒ ማንቸስተር ዩናይትድ ማቲዊስ ኩንያ ጋንትኡ ኣብታ ክለብ ናይ ገዛእ ርእሳ ታሪክ ክትጽሕፍ ከም እትደሊ ገሊጹ። ኣብዚ ምዃን ከም ሕልሚ እዩ ዝበለ ኩንያ፣ ነቲ እዛ ክለብ ዝዓተረቶ ዋንጫታት ከይርእዮ እፍትን ኣለኹ። ንሕና እውን ናይ ገዛእ ርእስና ታሪክ ከም ንጽሕፍ ተስፋ እገብር ክብል ወሲኹ ሓቢሩ። ብተወሳኺ ከኣ ኣብ ውሽጢ እዛ ክለብ ዘሎ ሃዋህው ዘደንቕ እዩ። ኩሉ ሰብ ነዛ ክለብ ናብቲ ዝግባእ ቦታ ንምምላስ ሃንቀው ይብል ኣሎ ኢሉ። ኣብ ልዕሊ ኣርሰናል ዝገበርናዮ ጸወታ ጽቡቕ ነይሩ። ክንዕወት ወይ ማዕረ ክንወጽእ ንኽእል ነይርና። ብዙሓት ሰባት ንሕና ዝሓሽና ከም ዝነበርና ተዛሪቦም እዮም። ኣነ ግን በዚ ሕጉስ ኣይኮንኩን። ጽቡቕ ከይተጻወትኩም ክዕወት እመርጽ ክብል ማቴዎስ ኩንያ ገሊጹ። If I lay down and I play dead and I stay ኣብ ኖቲንግሃም ክጸንሕ እደሊ። ኑኖ ስፕሪቶ ሳንቶ። ፖርቱጋላዊ ሰልጣኒ ኑኖ ስፕሪቶ ሳንቶ ኣብ ኖቲንግሃም ፎሬስት ክቕጽል ከም ዝደሊ ገሊጹ። ኣብዛ ክለብ ክጸንሕ እደሊ ዝበለ እቲ ሰልጣኒ ብዛዕባ ናይ መጻኢ መጽንሒ ዝኾነ ዘጠራጥር የብለይን ክብል ተዛሪቡ። ኣብ ቀረባ ግዜ ዝሃቦ ሓሳብ ነታ ክለብ ንኽወጽእ ከም ዝሓስብ ዘመልክት ተኾይኑ ተሓቲቱ፣ እዚ ትርጉም ዝህብ ኣይኮነን ክብል መሊሱ። ብተወሳኺ ከኣ ኣብዛ ክለብ ክጸንሕ እደሊ፣ ግን ንነገራት ፍታሕ ክንደልየሎም የድልየና ኢሉ። ጉድኣት ተጻወትቲ ኣርሰናል እንታይ ይመስል? መጉዳእቲ ዘጋጠሞም ማርቲን ኦዲጋርድን ቡካዮ ሳካን ሎም መዓልቲ ናይ ሕክምና ምርመራ ከም ዝተገበረሎም ተገሊጹ። እንግሊዛዊ ኣጥቃዒ ቡካዮ ሳካ ዘጋጠሞ መጉዳእቲ ከምቲ ዝተፈርሐ ከቢድ ከም ዘይኮነ ተሓቢሩ። ብተመሳሳሊ ከኣ ናይ ማርቲን ኦዲጋርድ መጉዳእቲ እውን ከምቲ ዝተሰግአ ዝኸፍአ ከም ዘይኮነ ተፈሊጡ ኣሎ። እዞም ክልተ ተጻወትቲ ንዝቕጽል ኣገዳሲ ጸወታ ሊግ ምስ ሊቨርፑል ምብጽሖም ክሳብ ሕጂ ከም ዘይተፈለጠ ታይምስ ስፖርት ጸብጺቡ። If I lay down and I play dead and I stay ውጽኢት ጸወታታት ፕሪምየር ሊግ። ጋንታ መርሲሳይድ ኤቨርተን ምስ ብራይተን ዘካየደቶ ጸወታ ፕሪምየር ሊግ 2-0 ብምዕዋት ተዛዚሙ። ንኤቨርተን ናይ ዓወት ሸቶታት ጄምስ ጋርነርን ንዲያየን እዮም። ኤቨርተን ኣብ ሓድሽ ስታዲየማ ዘካየደቶ ናይ መጀመርታ ጸወታ ብዓወት ክትዛዝም ክኢላ ኣላ። ኣብ ካልእ ጸወታ ከኣ ኖቲንግሃም ፎሬስት ምስ ክሪስታል ፓላስ ዘካየደቶ ጸወታ 1-1 ብዝኾነ ማዕረ ውጽኢት ተዛዚሙ። ንክሪስታል ፓላስ እስማኤል ሳር ሸቶ ከመዝግብ እንከሎ ኖቲንግሃም ከኣ ሃድሰን ኦደዩ የእትይዋ። If I lay down and I play dead and I stay ማንቸስተር ዩናይትድ ነጥቢ ተማቒላ። ኣብ ካልኣይ ሰሙን ጸወታታት ፕሪምየር ሊግ እንግሊዝ ማንቸስተር ዩናይትድ ምስ ፉልሃም ዘካየደቶ ጸወታ 1-1 ብዝኾነ ማዕረ ውጽኢት ተዛዚሙ። ንማንቸስተር ዩናይትድ ሙኒዝ ኣብ ናይ ገዛእ ርእሱ መርበብ ሸቶ ከመዝግብ እንከሎ፣ ስሚዝ ሮው ከኣ ንፉልሃም ማዕረ ዝገበረ ሸቶ መዝጊቡ። ኣብቲ ጸወታ ብሩኖ ፈርናንደዝ ዝረኸቦ ፍጹም ቅላዕ ከም ዘይተጠቐመሉ ተሪፉ። ማንቸስተር ዩናይትድ ኣብዚ ሊግ ናይ መጀመርታ ሓንቲ ነጥቢ ክትረክብ እንከላ፣ ፉልሃም ክልተ ነጥብታት ኣኪባ ኣላ። ዝቕጽል መደብ ጸወታ ሊግ፣ ቀዳም ማንቸስተር ዩናይትድ ምስ በርንለይ፣ ቀዳም ቸልሲ ምስ ፉልሃም። Desperate. But if I lay down and I play እዚ ንሎሚ ዘዳለናዮ ዝርዝራዊ ጸብጻባት ስፖርት እዩ ነይሩ። ስለ ዝተኸታተልኩምና ነመስግን። head